أرست زينام عبا كتما غوندر زركب بيت منغست فاسيل حدثات كم تجمره قدامي منستر أبي أحمد أفليطو إثيوبيا ز أتوتلو تجبرا ممحشي بوليسي ماكرو كتبا مواقراوي تصقمات عم مفتاح ناي بعلو زخون أبركتو كم زلوو تغليتوم كاب زيناتاي أب هندي دبوباوي جزءات كيرالا زوقع كبير زناب بزسعو حدقا مهمام مريت هيوت 24 سوات كم زحلفة تحبيروم سلام طعنا بالله كبرات تملكتي كما يتخونوا ساعتنا أخيلو معد زينا حزنا متينا زيناتات ندا مرحخو حبيركم تصنح دما نبرهان في الساية فلما نب حصرت زيناتات كمرح بايتو كلت هزبي ن 24 حملة كلتشحن 16 عام تمرت هصوص آخبا تصوع لهم بمسألة حق منقستي عنكس 58 نص عنكس 4 بدنبي أسرار حان سلام كبار عبالاتن بايتو كلت هزبي قلصر شدشته إزبار كلتشحن 8 عنكس 15 نص عنكس حدن كلتن مسألة تبايتهم عبا عرفتين دهالو وصانة زد اليوم هصوصات قدات انتقاطمغو عفو قبعي تبايتو هصوص آخيبا كتصوع كم زخيل تدنقيقيوم بمسألة زي بايتو كلت هزبي نحمل 24 هصوص آخيبا تصوع اللوم أب كتما غوندر زركب بيت منغستي فاسيل حدثات كم تجمره قدامي منستر أبي أحمد أفليطوم تما قدامي منستر أب محوراو ميديوم أبز محلالفو ملختي أب كتما غوندر حدثات بيت منغستي فاسيل كم تجمره حبيرم اللوم أب أزيو زوك أب كونتات كم زركب زحبرتم قدامي منستر أب حاطيروان بيت منغستي فاسيل ناب نبور غرما موغوسو كن ملوسينا كبلون غليصوم يوم كبابتات قصر طرح زي كونس كتماتاتنا حملواي زل بزسنالو وفري حملواي أسر عالم لخا مفلينا أي كبلو مكتل قدامي منستر تمسكن طرونه قليصوم نتم مكتل قدامي منستر حويسو لعلو تمرارحة فيدرالن كل الأوروميان أب كتما بيشوفتو فلسي بمتكال حملواي أسروم أمبيروم إثيوبيا بعوت الناقص صلوة تركب مرها قبر حملواي أسر عالم لخا أفلطو زرقبنا اللي كبلوون قليصوم اللوم تي فلسي استتخللو بوتا نتكوابي توساخي مسحب توريزم نمقبار سفيح عدل كم زلوون أملاخيتهم أفتسامي بورد عالم لختكال جنزب IMF نإثيوبيا 3.4 بليون دولار قلقالو تقرب لقاح أصديقهم IMF نتي قداد هيبو أبزوصو مقلتي مزبع ميزان ماكرو قطبا نمفتاح زعلم زعبا ممحاش حقر بوكال قطبا إثيوبيا زدقف ناي 4 عمت زي تناوحك قليل قلقالو تلقاح كم زخونة يتقليزو زولهم تي وصانوون إثيوبيا مس بالانس اوف بايمنت استزامده دليتا نختم مال زحقزا كمون ندقف بجت زوعل 1 بليون دولار زخون جنزب كفلت شعون كوهابا زق إليو تباهلو يوم أب كل البنشانغول جموز استسالت كيدي متخخاب زعبا تي هجراوزة بعوض كم استزازمه كوميشن هجراوزة إثيوبيا زجاي أسفاو أفليتوم كوميشنر زجاي أسفاو أبتي كل علاوي برنامج مزازمة تي كيدي متخخاب زعبا انتكايد أب زهبو مجلسي أبتي كل نحدث ومنز تخايد كيدي متخخاب زعبا بعوض تزازي ميلوم أبتي متخخاب زعبا كلهم كفالات حبرت سبت كللن زملكتهم أكلات النمستاف صعري كم استقبرون قليتهم يوم تم تساتفتون بالعول حقراو سمعيت حاليتن أبتي متخاب زعبا كم استساتف حبيرهم نعوت النتتي كيدي متخاب زعبا كاب صعري سرحتنياتات الكوميشن بتوساخي منقستي تكلل يونيفرسيتي أسوسام تساتفتي سناي تكبارن أكلات سلطان العول الجام كم زبركتو بمحبار نزي أمون مسقانا أقريبهم
አይተ አሻድሊ ሐሰን ርእሰ ምምሕዳር ክልል ቤንሻንጉል ጉሙዝ ብምዃን ብቤት ምኽሪ እቲ ክልል ዳግማይ ተሸይሞም እቲ ቤት ምኽሪ የካይዶ ኣብ ዘሎ መበል ሻድሻይ ዙር ቀዳማይ ዘመን ስራሕ ቀዳማይ ስሩዕ ጉባኤኡ አይተ አሻድሊ ሐሰን ርእሰ ምምሕዳር ክልል ቤንሻንጉል ጉሙዝ ንክኾኑ ብምሉእ ድምፂ ሸይምዎም። ኮሚሽን ተፋሰስ ናይል ኣብ ሓበራዊ ኣጠቃቅማ ሃፍትታት ተፋሰስ ማይ ኣባይ ተቐባልነት ዘለዎ ትካላዊ ኣሰራርሓ ንምፍጣር ዘኽእል እዩ ክብል ሚኒስትር ማይን ኤነርጂን ገሊጹ። ማዕቀፍ ስምምዕነት ምትሕብባር ኣባይ ኢትዮጵያ፣ ሩዋንዳ፣ ታንዛንያ፣ ዩጋንዳን ቡሩንድን ነቲ ስምምዕነት ኣቐዲመን ኣብ ናይ ሃገረን ቤት ምኽሪ ሕጊ ዘጽደቃየን። ደቡብ ሱዳን ሻድሸይቲ ሃገር ኮይና ነቲ ስምምዕነት ምጽዳቃ ነቲ ስምምዕነት ናብ ሕጋዊ ተፈጻምነት ምዕራፍ ንኽሰጋገር ገይርዎ እዩ። እቲ ስምምዕነት ዘፈጸማ ሃገራት ሓለዋ ማይ ተፋሰስ ኣባይ ምምሕዳርን ልምዓትን ብምትሕባር ዝሰርሓሉ ኩነታት ዘጠዓዕም ኮሚሽን ተፋሰስ ኣባይ ንክጣየሽ ኣብቲ ሰነድ ተገሊጹ እዩ። ነቲ ማዕቀፍ ካብ መንጎ ዘፈረማ 7 ሃገራት ሲሶ ዝኾና ወይ 6 ሃገራት ነቲ ስምምዕነት ብፓርላማ ዘጽደቃ እንትኾና ዘጽደቃሉ ሰነድ ንሕብረት ኣፍሪካ እንተትዋ ነቲ ኮሚሽን ምጥያሽ ይኽእላ እየን ክብል ግልጋሎት ዜና ኢትዮጵያ ጸብጺብዎ ኣሎ። አሸንዳ ፍቕሪ ሓድነት ምትሕግጋዝን ሓሳብካ ብጥበብ ትገልጸሉን መዓልቲ ናጽነት ከም ዝኾነ ምክትል ሓላፊ ቢሮ ባህልን ቱሪዝምን ግዝያዊ ምምሕዳር ክልል ትግራይ አይተ ሃይላይ በየነ ተዛሪቦም። ዓበይቲ ዓድን ዝተፈላለዩ ክፋላት ሕብረተሰብን ዝተሳተፍሉ ኣብ ኣከባብራ በዓል አሸንዳ 2016 ዓመተ ምህረት ዝጠመተ መድረኽ ኣብ ከተማ መቐለ ይሳለጠሎም። አይተ ሃይላይ በየነ ኣብቲ መድረኽ ዘተ ከም ዝሓበርዎ በዓል አሸንዳ ናይ ብዙሕ ዓመታት ታሪኽን ትውፊትን ድምር ውፅኢትን ካብ ወለዶ ናብ ወለዶ እናተወራረሰ ዝመፀ ህዝቢ ትግራይ ዘኽብሮ በዓል ከም ዝኾነን ገሊጾም። በዓል አሸንዳ እዚ ዓመት ንክብረ አሸንዳ ክብሪ ደቂ ኣንስትዮ ኢሉ እውን ብሩህ መጻኢ ትግራይ ኣንፈት እነቐምጠሉ ክኸውን ዓሊሙ እናተሰርሐ ከም ዝርከብ እውን ኣብሪሆም። በዓል አሸንዳ ጸገማትና ስልጡን ብዝኾነ መገዲ ዝፍትሐሉ፣ ሓድነትና እነጠናኽረሉ፣ ቁጠባዊ ረብሓ እንውስኸሉን ባህላውን ሃይማኖታውን መሰረቱ ብዝሓለወ መልክዑ ዝኽበረሉን ክኸውን ይግባእ ክብሉ መልእኽቶም ሓላሊፎም እዮም። ኣብቲ መድረኽ ዝተፈላለዩ መዳርግቲ ኣካላት ዝተሳተፉ እንትኸውን ምስ ኣከባብራ በዓል አሸንዳ ዝተተሓዙ መጽናዕታዊ ጽሑፋት ቀሪቦም ዘተ እናተገበረሎም ይርከብ ክብል ካብ ቢሮ ባህልን ስፖርትን ክልል ትግራይ ዝረኸብና ሓበሬታ ይረድም። ምምሕዳር ከተማ ድሬዳዋ ኣብ ዞባ ጎፋ ብዘጋጠመ ሓደጋ ምህማም መሬት ጉድኣት ዘጋጠሞም ወገናት ደገፍ ዝኸውን 5 ሚልዮን ብር ለጊሱ። ርእሰ ምምሕዳር ክልል ደቡብ ኢትዮጵያ ጥላሁን ከበደ ነቲ ዝተገብረ ደገፍ ኣመስጊኖም ኢትዮጵያውያን እቲ ክልል ብዘላቕነት ጸገሙ ንምፍታሕ ንዝገብሮ ዘሎ ጻዕሪ ብምድጋፍ ምትሕባሮም ንክቕጽሉ እውን ጻውዒቶም ኣቕሪቦም። ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኢትዮጵያ ዝኣተወትሉ ትግበራ መምሓይሽ ፖሊሲ ማክሮ ቁጠባ መዋቕራዊ ጸገማት ኣብ ምፍታሕን መፍርያይነት ኣብ ምዕባይን ናይ በዓሉ ዝኾነ ብርክቶ ከም ዘለዎ ኣብ ሚኒስትር ልምዓትን ፕላንን ዋና መካየዲ ስራሕ ትልሚ ልምዓት ኢንቨስትመንት መንግስቲ ዝኾኑ አይተ በረከት ፍስሐ ጽዮን ገሊጾም ኣሎም። እቲ ተግባራዊ ዝኾነ ፖሊሲ ዋጋ ቅርሺ ዘዳኽም ከም ዘይኮነ እውን ኣረዲኦም እዮም። ንጸብጻብ ይመር ኣደም ሙሉ ብርሃን ግርማይ ኢትዮጵያ ንዕቤት ቁጠባ ማሕለኻ ዝኾና ጉዳይ ብምፍታሕ ቀጻልነት ዘለዎ ውፅኢት ንምምዝጋብ የኽእሉ ዝተባሃለ ናብ ዝተማልአ ፖሊሲ መማሓየሽ ትግበራ ማክሮ ኢኮኖሚ ምእተዋ መንግስቲ ኣፍሊጡ እዩ። ኣብዚ ሕዚ እዋን ኢትዮጵያ ናብ ትግበራ ዝኣተወትሉ መማሓየሺ ፖሊሲ ማክሮ ቁጠባ መዋቕራዊ ጸገማት ብምፍታሕ ምህርትን መፍርያይነት ንምዕባይ ዘኽእል ምዃኑ ኣብ ሚኒስተር ልምዓትን ፕላን ዋና ስራሕ መካየዲ ትልምን ልምዓትን ኢንቨስትመንት መንግስቲ ዝኾኑ በረከት ፍስሐ ጽዮን ገሊጾም እዮም። ይሄ ሪፎርም በዋናነት የማክሮ ኢኮኖሚ አለመዛባቶችን እዚ ሪፎርም በዋናነት ዘይምዝባዕ ማክሮ ኢኮኖሚ ጸገማት መዋቅር ብፍላይ
ምህርትን መፍራይነትን ንምዕባይ ንቢዝነስ ዝኸውን ከባቢ ንምፍጣር ዝዓለመ እዩ ኣብ ውሽጢ እዚ ሪፎርም ስራሕቲ ተሰሪሖም እዮም ኮይኑ ግና ካብ ዘሳለጥናዮም ሪፎርምታት ብዝሓለፈ ዝተረፉ ስራሕቲ ነይሮም እዮም ብዝተማልአ ኩነታት ዘይተፈጸሙ ስራሕቲ ነይሮም እዮም እቶም ዝተረፉ ሪፎርምታት ከዓ ዝረኸብናዮም ውፅኢታት ብዝበለጸ ዝጠናኸሩ እዮም በዚ ምክንያት ዝተማልአ ሪፎርም ማክሮ ቁጠባ መማሓየሺ ተግባራዊ ኮይኑ እዩ ፖሊሲ መማሓየሺ ቁጠባ እናጋጠሙን ዘለው ፅዕንቱ ዕዳን ካልኦት ጉድለታት ንምምዕራይ ናይ ባዕሉ ዝኾነ አበርክቶ ከም ዘለዎ ኣረዲኦም እዮም እያጋጠሙ ያሉንን እናጋጠሙናን ዘለው ጉድለት ዕዳ ንምምላእ ይሕግዝ እዩ እቲ ካልእ ብዋናነት ኣብ ውሽጢ ቁጠባ ዝተፈጥረ ናይ ዕዳጋ ምዝባዕ ሕፅረት ሸርፊ ወፃኢ ንምፍታሕ ናይ ባዕሉ ዝኾነ ኣበርክቶ ኣለዎ ካብዚ ብዝሓለፈ ኣብ ማእከላይ ዘመን ኣብ ነዊሕ እዋን ተወዳዳራይነት ቁጠባ ኣብ ምርግጋጽ ናይ ባዕሉ ዝኾነ ግደ ኣለዎ ብሓፈሻ ኣብ ውሽጢ ቁጠባ ዘሎ ምዝባዕ ብቐጻልነት ንምፍታሕ ይሕግዝ እዩ እቲ ተግባራዊ ዝተገበረ ፖሊሲ መማሓየሺ ማክሮ ቁጠባ ተመን ሸርፊ ወፃኢ ብዋጋ ዕዳጋ ንኽውሰን ይገብር እምበር ዋጋ ቅርሺ ዘዳኽም ከም ዘይኮነ ኣረዲኦም እዮም የብርን የውጭ የምንዛሬ መጠን ሸርፊ ቅርሺ ዘዳኽም ኣይኮነን ቅድም ክብል ዝተፈላለየ ኣመራርሓ ከም ዝገለጽዎ እቲ ዝተገብረ ሪፎርም ብዕዳጋ ዝምራሕ ብስርዓት ተመን ሸርፊ ወፃኢ እዩ ዝኸውን እዚ ስርዓት ብዋናነት ዓማዊልን ባንክታትን ብዝገብርዎ ስምምዕ ዝውሰን እዩ ተመን ሸርፊ ወፃኢ ኣቐሚጡ በቲ ዝተቐመጦ ተመን ዕዳጋ ኣይሳለጥን ስለዚ እቲ ዝተገብረ መማሓየሺ ቁጠባ ሸርፊ ወፃኢ ብስርዓት ዕዳጋ ምግባር እምበር ዓቕሚ ምዕዳግ ቅርሺ ዘዳኽም ኣይኮነን ብርክት ዝበሉ ጉዳያት ቁጠባ ዝሓዘ ትግበራ መማሓየሺ ፖሊሲ ዓቕሚ ምፍጻም ብምዕባይ ጽፈት ዘለዎ ግልጋሎት መንግስቲ ናይ ማህብ ሪፎርም ዘካተተ ምዃኑ ግን ተገሊጹ እዩ ንዘመናት እናተንከባለሉ ዝመፁ ጸገማት ብምይጥ ምፍታሕ ዘኽእል ፖለቲካዊ ባህሊ ምህናጽ ካብ ሃገራዊ ምክክር ትጽቢት ዝግበረሉ ውፅኢት እዮም ኣብ ኢትዮጵያ ፈላላያት ሓሳብ ብዘተ ናይ ምፍታሕ ባህሊ ብዘይ ምህናጹ ጸገማት ብሓይሊ ንምፍታሕ ምፍታን ዜጋታት ናብ ጸገም እናሳጥሐ እውን ይርከብ ብምዃኑ ድማ ኮሚሽን ሃገራዊ ምክክር ተጣይሹ ሓሳባት ናብ ጠረጴዛ ቀሪቦም ንክዝተየሎም ዝተጀመረ ከይዲ ኩሉ እጃሙ ከበርክተሉ ከም ዝግባእ ተገሊጹሎም ጌታቸው ዓለሙ ተወሳኺ ኣለዎ መሰረታዊ ኣብ ዝኾኑ ሃገራዊ ጉዳያት ኣፈላላይ ሓሳብ ብምህላው ነዚ እውን ብምይይጥ ንምፍታሕ ከይዲ ምክክር ዘመቻቹ ኮሚሽን ሃገራዊ ምክክር ብምጥያሽ ናብ ስራሕ ተኣትዩ እቲ ኮሚሽን ሃገራዊ ምክክር ካብ ዝጣየሽ ልዕሊ 2 ዓመታት ኮይኑዎ ኣሎ ዘላቂ ሰላም ኢትዮጵያን ሓድነት ዜጋታትን ከጠናኺሩ ተባሂሉ ልዑል ተስፋ ዝተገብረሉ ኮሚሽን ሃገራዊ ምክክር ዝተፈላለዩ ስራሕቲ ቅድመ ምድለዋት ድሕሪ ምሕላፍ ኣብዚ ሕዚ እዋን ኣጀንዳ ናይ ምትእኽኻብ ምዕራፍ ምክክር በፂሑ ኣሎ ዝተፈላለዩ ክፋላት ሕብረተሰብ ዝውከሉሉ እዚ ምዕራፍ ምትእኽኻብ ኣጀንዳ ኣብ መወዳእታ ወርሒ ግንቦት ኣብ ከተማ ኣዲስ ኣበባ ንተኸታተልቲ 7 መዓልትታት ኣብ ኣዳራሽ ዝኽሪ ዓወት ዓድዋ ምዕራፍ ኣጀንዳ ምትእኽኻብ ምስላጡን በዚ ድማ ምስ ተወከልቲ ክፋላት ሕብረተሰብ ምስ ሰለስቲኦም ኣካላት መንግስቲ ምስ ተወከልቲ ማሕበራትን ትካላትን ምስ ፓርቲታት ፖለቲካን ህቡባት ሰባትን ብምዃን ዝተዋሃቡ ኣጀንዳታት ንሓፈሻዊ መድረኽ ምቕራቦም ዝዝከር እዩ እዚ ድማ ቶም ተሳተፍቲ ቶም ዝቐረቡ ኣጀንዳታት መበገሲ ብምግባር ዝተፈላለዩ ሓሳባት ድሕሪ ምልዓል ኣጀንዳታ ከተማ ተፈልዮም ነቲ ኮሚሽን ከም ዝተረከቡ ካብቲ ኮሚሽን ዝተረኽቡ ሓበሬታታት የመላኽቱ ኣብዚ ሕዚ እዋን ድማ እቲ ኮሚሽን ኣብ ዝተፈላለያ ክልላት ኣጀንዳ ናይ ምትእኽኻብ ምዕራፍ ዘሳልጥ ዘሎ ኮይኑ ብፍላይ ድማ ኣብ ክልል ሓረሪ ኣብ ምምሕዳር ከተማ ድሬዳዋ ኣብ ክልል ጋምቤላን ስራሕቲ ምትእኽኻብ ኣጀንዳታት ብሰፊሑ ዝሰርሕ ዘሎ ኮይኑ ኣብ ክልል ቤንሻንጉል ጉሙዝ ድማ ምዕራፍ ምፍላይ ኣጀንዳ ሎም መዓልቲ ዛዚሙ ኣሎ ኮሚሽን ሃገራዊ ምክክር ኢትዮጵያ ኣብ ምዕራፍ ምክክር ምትእኽኻብ ኣጀንዳ ኣካታትነትን ወካልነትን ምምጥጣን መዳርግቲ ኣካላት ዝጻረሩ ድሌታት ምትእንጋድ ከምኡውን ኣብ ግልጽነትን ሕጋውነትን ዓበይቲ ኣንፈታት ትኹረት ገይሩ ይሰርሕ ከም ዘሎም ሓበሬታት ኮሚሽን የመላኽት ንምዃኑ ብዝተፈላለዩ ጸገማት ይህሰዩ ዘለዉ ኢትዮጵያውያን እቲ ሃገራዊ ምክክር እንታይ ዓይነት ውፅኢት ሒዝሎም ይመጽእ ይኸውን ምክክራት ብምክያድ ሃገራዊ ምርድዳእት ምፍጣር ተቐራሪብካ ናይ ምስራሕ ባህሊ ምምዕባል ዝተባሕጎጉ ማሕበራዊ ጸጋታት ምሕዳስ ከምኡውን ኣብ መንጎ መንግስትን ህዝብን ዘሎ ርክብ ምምሕያሽ ምትእምማን ዝዓሰለሉ ሓድሽ ፖለቲካዊ ስርዓት ብምፍጣር ዘላቂ ሰላም ምርግጋጽ ካብቲ ምክክር ትጽቢት ዝግበረሎም
ውጽኢታት እዮም ንዘበናት እናተንከባለሉ ዝመጹ ውሽጣዊ ጸገማት ብዘተ ምፍታሕ ዘኽእል ፖለቲካዊ ባህሊ ምህናጽ እውን ካብቲ ሃገራዊ ምክክር ትጽቢት ዝግበር ካሊእ እወታዊ ውጽኢት እዩ እዋናዊ ጸገማት ዘላቕብ ዝኾነ መገዲ ብምፍታሕ ዘተኣማምን ሰላም ዝረጋገጸሉ ድልዱል ፖለቲካውን ማሕበራዊ መድረኽ ዝፍጠረሉ ንክኸውን እውን ኢትዮጵያውያን ካብቲ ምክክር ትጽቢት ዝገብርዎ ክውንነት እዩ ንሃገራዊ ምርድዳእን ጽንኩርን ቅቡልነት ዘለዎን ሃገረ መንግስቲ ንምህናጽ እውን እቲ ምክክር መሰረት ከንብር እዩ ተባሂሉ ትጽቢት ይግበረሉ ኣብ ምጣይሺ ኣዋጅቲ ኮሚሽን እውን እዞም ካብቲ ምክክር ትጽቢት ዝግበሩ ውጽኢታት ብግልጺ ተቐሚጦም ኣለዉ ሃገራዊ ምክክር ዝተፈላለየ ቋንቋ ሃይማኖት ባህልን ወግዕን ዘለዎም ሰባት ኣካታቲ ብዝኾነ ስርዓት ኣሰራርሓ ብሓንሳብ ኮፍ ኢሎም ንዘይምርድዳእ ምኽንያት ኣብ ልዕሊ ዝኾኑ ጉዳያት ዝመኽሩሉ ከይዲ እዩ ኣብ ኢትዮጵያ ኣፈላላይ ሓሳባት ብዝርርብ ናይ ምፍታሕ ባህሊ ብዘይምህናፁ ንጸገማት ብሓይሊ ንምፍታሕ እናተፈተነ ብሰንኪ ምዃኑ ዜጋታት ንዝኸፍአ ስቃይ ይሳጥሑ ኣለዉ እቲ ምክክር ዕዉት ብዝኾነ መገዲ ምስላጥ እውን ጉንፅታት ንከይፍጠሩ ካብ ምክልኻል ጀሚሩ ሓደሽቲ ፖለቲካዊ ባህሊ ንምህናጽ ይኽእል እዩ ኩሎም ዝሳተፉሉን ዝውከሉሉን ምክክር ብምግባር እቶም ዝፍጠሩ ጸገማት ብዘላቕነት ንክፍትሑ ዜጋታት ደጋጊሞም ኣብ ምሕታት ከም ዝርከቡ ኣይርሳዕን ዜና ዕዳጋ መንገዲ ኣየር ኢትዮጵያ ኣብ ቢሸፍቱ ዝሃንጾ ዓለም ለኸ መዕርፎ ነፈርቲ ኣብ ዝቕጽሉ 18 ኣዋርሕ ንምዝዛም ምትላሙ ኣፍሊጡ ዋና ፈጻሚ ስራሕ ጉጅለ መንገዲ ኣየር ኢትዮጵያ መስፍን ጣሰው ናብ ፈጻጽማ በጀት ዓመት 2016 ዓ.ም ብዝምልከት ትማሊ ኣብ ዝሃቦ መግለጺ ዓለም ለኸ መዕርፎ ነፈርቲ ቦሌ ንዝሓለፉ ብርክት ዝበሉ ዓመታት መስፋሕፍሒ እናተገበረሉ ዋላ እንተጸንሐ እናወሰኸ ንዝመፀ ዓለም ለኸ መንገደኛም ከስተኣናግደሉ ናብ ዘይኽእለሉ ብርኪ ናበፅሐ ይርከብ እዮም ኢሎም ነዚ ጸገም ብዘላቕነት ንምፍታሕ ድማ እቲ መገዲ ኣየር ኣብ ቢሸፍቱ ተወሳኺ መዕርፎ ነፈርቲ ምህናጽ እናሰርሐ ይርከብ ከም ገለጻቶም ፈጻሚ ስራሕ እቲ ተወሳኺ መዕርፎ ነፈርቲ ዝህነጽ ኣብ ከባቢ ቢሸፍቱ እንትኸውን ነቲ መዕርፎ ነፈርቲ ዲዛይን ዝገብር ዓለም ለኸ ትካል ኮንስትራክሽን ተመሪጹ እዩ ዲዛይኑን ህንፀቱን ዝሰርሕዎ ትካላት ኮንስትራክሽን ኣብ ዝቕጽሉ 18 ኣዋርሕ ንኽዛዝሙ ኣብ ስምምዕነት ተበጽሑ ተግባራዊ ምንቅስቓስ ተጀሚሩሎም ብተመሳሳሊ ዜና መገዲ ኣየር ኢትዮጵያ ኣብ ቀጸልቲ ውሕዳት ዓመታት 125 ሓደሽቲ ኣውሮፕላናት ከም ዝዕድግ ዋና ፈጻሚ ስራሕቲ መገዲ ኣየር መስፍን ጣሰው ገሊጾም እቲ መገዲ ኣየር ኣብ ከተማ ቢሸፍቱ ዝህንጾ ዓብዪ መዕርፎ ነፈርትን ተርሚናል መተኣናገዲ መንገደኛታትን ተግባራዊ ምንቅስቓስ ጀሚሩሎ ንጸብጻብ ኣባድወይናይ ናዝሬት በሪሁ መንገዲ ኣየር ኢትዮጵያ ኣብ በጀት ዓመት 2016 በብዙሕ ዘፈር ውጽኢት ምምዝጋቡ ገሊጹ ኣብዚ በጀት ዓመት እቲ መንገዲ ኣየር ሰፋሕቲ ስራሕቲ መሰረተ ልምዓት ምስላጡን ገሊጹ እዩ መንገዲ ኣየር ኢትዮጵያ ኣብ ቢሸፍቱ ንዘህንጾ መዕርፎ ነፈርቲ ህንጸት ተግባራዊ ስጉምቲ ምጅማሩ ዋና ፈጻሚ ስራሕቲ መንገዲ ኣየር መስፍን ጣሰው ገሊጾም አዲስ ኤርፖርት ቢሾፍቱ አካባቢ ሓድሽ መዕርፎ ነፈርቲ ኣብ ከባቢ ቢሸፍቱ ንምህናጽ ካብ ንሓስብ ጸኒሕና ኢና ሕዚ ተግባራዊ ስጉምቲ ጀሚርና ኣለና ነቲ መዕርፎ ነፈርቲ ዲዛይን ዝገብር ዓለም ለኸ ትካል መሪጽና ኢና ኣብዚ ሰሙን ክንፈራረም ኢና ዲዛይኑን ህንጸቱን ዝሰርሐልና ኣብ ዝቕጽሉ 18 ኣዋርሕ ውሽጢ ንምዝዛም ተስማዕሚዕና ኢና እቲ መንገዲ ኣየር ቁጽሪ ኣውሮፕላናቱ ናዕበየ ይርከብ ዝበሉ እቶም ዋና ፈጻሚ ስራሕ ንመጻኢ ዓመታት 125 ኣውሮፕላናት ምእዛዙ ገሊጾም አውሮፕላኖቹ ምንረከብበት ጊዜ ኣውሮፕላናት ንረኽበሉ ጊዜ ካብ 2027 ክሳብ 2030 ኣብ ዘሎ ጊዜ እዩ ብቕድሚኡ ልዕሊ ድሌት ኣውሮፕላናት ኣለና ብዙሕ ናይ ምብራር ድሌት ኣለና ግና ኣውሮፕላናት ምርካብ ዓብዪ ፈተና እዩ ኮይኑ ዘሎ ብተወሳኺ ቅድም ኢልና ዝተኣዘዛ ከባቢ 20 ዝኾነ ኣውሮፕላናት ኣለዋና ምስኣተን እንትድመር ከባቢ 125 ኣውሮፕላናት ኣብ ትእዛዝ ኣለዋ ስለዚ እዚ ዘርእየና ግሩፕ መንገዲ ኣየር ኢትዮጵያ ዕቤቱን ምዕዋት ናይ ነዊሕ እዋን ትልሞ ኣብ ስራሕ እናውዓለ ምዃኑ እዩ ኣብ ዝተታሕዘ በጀት ዓመት 2017 ኣብ መንገዲ ኣየር ኢትዮጵያ ናይ መባፅሕን ተጓዓዝትን ቁጽሪ ንምዕባይ እናሰርሐ ምዃኑ እውን ተሓቢሩ እዮም 5 ተጨማሪ ዓለም አቀፍ መዳረሻዎች 5 ተወሰኽቲ ዓለም ለኸ መባፅሕ ክንውስኽ ኢና ኢልና ተሊምና ኣለና
እዚ በብዓመቱ ንገብሮ እዩ 16 ዝኾነ ኣውሮፕላናት ናብ ስራሕ ንምእታው ተሊምና ኣለና ኣብ ሓዱሽ ዓመት ኣብ ዝሓለፈ ዓመት 17.1 ሚልዮን ተጓዓዝቲ ኣጓዓዝና ኢና ኣብ መጻኢ ዓመት 20 ሚልዮን ንምብጻሕ ተሊምና ኣለና እቲ መንገዲ ኣየር ኣብ ቀረባ ሓደሽቲ መዕርፎ ነፈርቲ ናብ ስራሕ ንምእታው እናሰርሐ ምዃኑ እውን ተላዒሉ እዮም ሕዚ ድማ ናብ ዜና ወጻኢ ክሰግር ኣብ ህንዲ ደቡባዊ ግዝኣት ኬራላ ዝወቅዐ ከቢድ ዝናብ